كبسا فلفل سلمونا صعبور سعدي جرادي نوينا بحر شاز نبر حارسي حزبنا فقرياتو مكر لم يمرتنا خبركم سمعتنا تمالن قدم تمالن بزعبا صقناوي سرحات صرقيا السميناوي بحر بزملكت مس اوهاد سرحات صرقيا السميناوي بحري كولونيل برهان الياس زغبركو كلته تخاتلت مدبات اقريبا منباري زكريو ازم اب حملاي قنات سميناوي بحري اب تلعلي 54,000 هكتار مريت الصفحاتو سميناوي بحري ابتي زتفالليو انسا زغدامن اعوافن زركبون حروم حزات تباهيرو زتخللن سميناوي بحري ابتي قد مع 15 عامات بوفر وارسايكال استهانصه ناي قطران صرغيا امصغان زركبو جغانو لمعاتن نساتم زسلاسلو زلو صراحتنا ملكيتو كولونيل برهان الياس صفيح مبره مهابو زفلطيو زغبركم سمعتنا كمتسكرو قدمي ورحي ابيدو يخون ديغاتاتنا مرأيا محبراو فتحي بزبل عبيا رستي بتقاتلي زغربكو مدبات تقاتلكم تكونوا تصفى قبر عقمي وهلا ماين معباي معري زرق حماين من رقاز هزبي كابغزو كيرحق ماين مركاب بتستخزن ماي زحش حرشا ونقطفات نمكياد ابستان صابركت زبلا ديغاتات بفلاي دما ابهنصت ديغاتاتن لوغون مسلامن نعمتن منفقن سرح زنبر جغان سراويت المعات صقنات صرقيا سميناو بحري نمعزاب نابو ابزغات كله ابز حلف سمون مالتيو ابو ابتي صعوق صقناو سراح نخالاي غزي رخيبيهم كابزوم كابهنصت نابكال هنصت كاب حد بوتا نابكال بوتا بزي عرفتي تولة تكبرات سفصمو جغانو لمعات ابلات بريقد حدا 15 يوم نساتهم ابزي العلا 54,000 هكتار مريت ابزي اب كلتا ساعات 3 كليماوي وقتي ابزست مقرلو بوتا مس ابلات بروجكت هنصا عدهالو قصر خلته بموهاد صفيحن بدهن صقناو سرحات ابناي قطران صرقيا سميناو بحريه كايدلو نحجي مس ازاز بريجيد 15 كابيتن مسفن هايله زغبر كوركبالو غرمسكل غرزيري خدكاتلو بخبر عدم جنايو حراي كابتن مسفن هايله ازازي بريجيد قدم حجي اب هنصت ديغا تعد هالون مسلامن اب زغبرنا يسرح او تراخبنا سفيح قال محتت هبكان نركا حجونا اب كابت تسرح غنا يعرفكمن اب هنصت صرغيخم زلهم منالبات اب هنصت ديغا صنحكا هنصت صرغيخ تاطخلها اتفولينت انتايو كلتيو اودادر كغلصليت تسرحو زلهم سرح معرخ ندي تبيدي معرخ ندي بدهيو صرغا زخني صنيحكم مجمره راي صبو بمسرته زعبا صرغيا زي اخن الزرب صرغيا سميناوي بحري نويح غزي ترغا تبلاشي كاب غلغلت وصا خوينو صنيحو نزي تبلاشين كاب غلغلت وصا خوينو صنح صرغيا نمعراينا عبن كم تغبرن اب مغبار زي قصالي بقصال السراح زله يخلنا نفلطي بفلي مغلص زدليون ايكونن ازي نزي كون زي ابغمت اتخا حجي سراويت حدثكن زقدمه مرحي ممهري ابنتن مر ايانيخ اتي حرواي قالك نزيا اموراس بزح صدام كم زي كونه دليتن توفاينسن قال كل مزارقتي يقول دخيمه زبحال اب كمزي عينت موت غزيل بمسرته ابقين مو يسرحن قصالي ناي مزعار قصالي ناي متعزاف قصالي ناي مفصام حيلو عقيب زخيد من سين بقندقه سراويتني ስለዚህ በአጠቃላይ ብዛዕ ሰራዊትና መግለጽ ይብሉን ማሐቲሩ كل ጊዜ ተውለይ كل ጊዜ بكل እንትኑ ኣብቲ ጸኒሕን ኣብቲ እናተላወጠ ለውጡን ዘይብሉ ኣብቲ የድም ኣብቲ ከ ይዕወትን بكل እንትኑ
ሓያልነቱ ይረጋግፅን ስለዚ ንኩሉ ነገር ኣብ ግምት እቲኻ ናይ ሰራዊት ኣነ ዝኾነ ኣብ ሓፂር እዋን ነቲ ቀዩ ነቲ ሞዩ ክትገልጾ እኹል ኣይኮነን መስለኒ ብኣጠቃላሊ ክትሪኦ ከለኻ ግን ነዚ ንምስራሕ ነዚ ዘድልየና ነገራት ሕጂ እንታይ እዩ ምስ መሳርሒታት እውን ክህልወካ ክኽእል ኣሎ መሳርሒታት ኢልና ንዛረበሉ ብዘይካቲ ናይ ጉልበት መሳርሒታት እዚ ናይ ማሽነሪ ሓይሊ እዚ ማሽነሪ እዚ ነዚ ሃሚሙ ዝፀንሐ ጎቦታት ኣብ ምዕራዩ ኣብ ምግፍሑ እቲ ፅርግያ በሲዒ ተቆሪፂ ነይሩ ተቐፅራል ካብዚ ወፂኻ ሕጂ ነቲ ፅርግያ ንቡር ኣገልግሎቱ ክህብ ምእንቲ ንጎቦ ከይድካ ኣብ ኣዝዩ ፀዳፍ ዝኾነ 20-30 ሜትሮ ዝኸውን አንጠልጢለን ዘን ማሽናት እዚአን እናደይባ ነዚ ከም ዝዕረ ከም ፅጥሕ ከም ትሪእዎ ዘለኹም ከዓ ከም ዝኸውን ገይረዶ ማለት ስለዚ ኣብዚ ዘሎ ዓቕምን ሞያን እውን ቀሊል ነገር ኣይኮነን ጎድኒ እቲ ሰራዊት ናይ ሰራዊት ወፋይነት ክእለትን ሞያውነትን ናይ ማሽነሪ ሓይሊ እውን በመሰረቱ ካብቲ ሰራዊት ፈፂምካ ፈሊኻ ዘይትሪኦ ልዑል ኣበርክቶ ልዑል ክእለት ልዑል ሞያውነት ዝዓተቐ ሓይሊ ኣብ ጎድና ዘሎ በዚ መንፅር እዚ ክትሪኦ ከለኻ ክልቲኡ ተመላልዩ ኣብ ቅድሚ ዝኾነ ይኹን ዓይነት ስራሕ ፀጠው ዝብልን ዝኸብድን ከም ዘለየና ንሕና ተፀቢቕና ከነረጋግፅ ንኽእል ማለት እዩ chapter 3 ينفلت تحبو باللي خطمت حكاي عيني تقرين الزخدو بصوحي وزمخني لما زايت تصبر ورقوا حيوت من قدي حموت خيز ወደ ሃይለ ክልተ ኣካላት እዮም ኣብዚ ዝሳተፉ ዘሎ ሓደ ሰራዊት ጉልበት ዘለዎ ካልኣይ ከዓ ምሳኹም ጎንኩም ደሰኒኹም ዘለዋ ዝሰርሓ ዘለዋ ዘን ማሽነሪታት እየን ሕጂ ፈላሊና ክንሪኦም ምእንቲ እቲ ሰራዊት ዝያዳ ብጉልበቱ ኣብ ምንታይ እዩ ዘድምዕ ዘሎ ካብዚ ስራሓት እዚ ናይ ቢንቶ ኣሎ ናይ ርኢት ፀገም ዝፈጥር ኩጀታት ገለ ኣሎ ናይ ምግፋሕ ገለ ኣሎ እንድዩ ናይቲ ሰራዊት ሞያ ኣብዚ እዋን ብዘይካቲ ናይ ማሽነሪ ድሓር ክንመፅኦ ማሽነሪ ሕጂ ሰራዊት እንታይ መጀመርታ ከምቲ ዝበልኳ ነቲ ጣሻን ገረብን ኮይኑ ፈፂሙ ተዓፊኑ ዝነበረ ፅርግያ ብመሳርሒታት ምሳር ጌርካ ብኩሉ መሳርሒታት ተጠቂምካ ምኽፋት ኣብ ዝሓፀረ ግዜ ማለት እዩ እዚ ድሕሪ ምኽፋቱ ቢንተታት እውን ተዓቢሱ ፀኒሑ ሕጂ ናይ ማሽነሪ ምምላእ እውን ኣሎ ክብድ ዝበለ ነገር ወይ ዘይፅግመን ንዓዓተን ዘይተጠውየን ሒዞ ዘይፀግመን ዝኾነ ብቐጥታ ንሰን ከም ዝኸፍቶ ይግበር እቲ ዝተረፈ ብጉልበታ ውሽጢ እቲ መንቀራቑሮን ጎዳው ጉድን ናይ ቢንቶን ንኣተት ሰራዊት ክሳብ 30 ዝኸውን ቢንቶታት ብውሕዱ ተዓቢሱ ፀንሐ በዚ ናይ ዝጎቦታት ማይ ከዓ ከም ዝኽፈት ገይሩ ቀፂሉ እዚ ኮኔታ ናይ መስመር ማይ መተሓላለፊ ናይ ፅርግያ እዚ እውን ብቐጥታ ናብቲ ቢንቶታት ከም ዝኣቱ ብጉልበት ኢና ንገብሮ ትዛዓበ ነገር ከቢድ ዝኾነ ነገራት ማሽነሪ ዝሓትት ማሽነሪ ክዓመው ከለዋ እቲ ብጉልበት ክዕመም ዝኽእል ከዓ ብሰራዊት ከም ዝዕመም እናተገብረ ሰራዊት ከዓ ብቐፃሊ ብዘይ ዕረፍትን ነዚ ከም ዝዓመም ከም ዝፍፅሞ እናተገብረ ከም ዝኸይድ ይክግበር ፀኒሑ ብኣጠቃላሊ ማለት እዩ ሕጂ እተን ማሽነሪታት ናይ ሓቂ ኣነ ከም ዝዓዘብኮ ዘይረ ከምዚ ዝኣመሰለ ዓበይቲ ጎቦታት ዳርጋ ሓኺረን እየን ደግፍሖን ዝፀርግኦን ነይረን እሞ ናይተን ማሽነሪታት ኣስተዋፅኦ እውን እግረ መገድካ ክትገልፀልየ ስለ ዝደልዩ ከነ ዝሕቶ ዝሓት ዘለዎ ናይ ማሽነሪ ኣበርክቶ ልክዕ ከምቲ ቅድም ኢለ እውን ምስ ናይ ሰራዊት ኣተሓሒዘ ዝገለፅዎ እዩ ቀሊል ነገር ኣይኮነን እዚ ፍሉይ ቅርፂ መሬት እዩ ኣዝዩ ፀዳፍ እዩ ካብ 90 ዲግሪ ዋላ ኔጋቲቭ ይውን ናብ በዓቲ ዝቐነነ ካብቲ ልክዕ ተሪር ትረት ኣፀቢቑ ቅርፁ ፍሉይ ዝኾነ ከባቢታት ነዚ ኣብ ምግፍሑ ሕጂ ኣብ ጎቦ ክሓኩር ክኽእል ኣለዎ እዚ ማሽነሪ እዚ ዋላ ሰንሰለት እግሪ ይኹን ዋላ ሓፂን እግሪ ይኹን ክንዚ ዝዓይነቱ ክብደት ዘለዎ ንውሓት ዘለዎ ፀድፊ ኣብ ጎቦ አንጠልጢለን እቲ መርገፂ ዝበሃል ፈሪሱን ዓንዩን ስለ ዝፀንሐ ኣብ ጎቦ እንዳንጠልጠላ ነቲ ጎቦ ከዓ እናፀረያ እናፀረጋ ብኡ መገዲ ከም ዝወፅን ከም ዝፅረግን ኣብ ምግባር ብዓብዩ ከዓ ዝፀበበ ነይሩ ኣዝዩ ፈፂሙ ዝፀበበ ነዚ ዝፀበበ ኣብ ምግፍሑ ኣኸዋሕ ኣለዎ ፅንኩር ዝኾነ ንምስርሑ እውን ከበድቲ ነገራት ዘጋጥመና እዋናት ኣሎ ልዕሊ ኩሉ ንውሕስነተን ማለት
وحسنت ماشينري اوبريتور ابا تسقيل زسرح زلو نقول ነገር ኣብ ግምት እቲኻ ልዕል ክእለትን ጥንቃቐን ውሕልነትን ዝሓትት ጎበን ቅርፂ መሬትን ስለ ዝኾነ እዚ ከዓ ክብድህዎ ክኢሎም ዞም ኣብዚ ዘለዉ ናይ ማሽነሪ ክእለታት ማለት ናይ ማሽነሪ ፕሮጀክት ስለዚ ኣነ ብጣዕሚ ዘመስግኖም ዝበዝሑ ሓደስቲ እዮም እዚኣቶም ኣብዚ ዝሓለፈ እዋናት ኣብ ዓዲ ሃሎ ዝተባሃሩ እዮም ካብኡ ኣብ ዝቐፀለ ግዜ ዝበቕዕዎ ብቕዓት ነዚ ክፍፅሙን ክሰርሑን ዘይፀገሞም ስለዚ ንኩሉ ነገራት ኣብ ግምት እቲኻ እዞም ሰባት እዚኣቶም መንእሰያት እዮም ሓንጎሎም ብቑዒ ኣካሎም ብቑዒ ብኩሉ እንትኖም ሞያውያን እዮም ሞያዊ ብስለት እውን ኣሎ ስለዚ እዚ ኩሉ ብልጫታት ስለ ዘሎ ነዚ ብልጫታት እዚ ክውንኑ ከዓ ስለ ዝበቕዑ ነዚ ስራሕ እዚ ክሰርሑ ኣይፀገሞምን ዝኾነ ዕንቅፋታት እውን ኣየጋጠመን ዳርጋ ተወዲ ኩሉ እቲ ኣሸገርቲ ዝበሃል ፀበብቲ ዝበሃል ወይ ሃቢሙ ዝነበረ ተዓፂ ዝነበረ መስመር ናዚ ፅርግያ እዚ ተፀሪጊ ኣብ ፀድፍን ኣብ ኣዝዩ ፅንኩር ዝኾነ እንዳንጠልጠሉ ክፀርጎ ኣይፀገሞምን كلهم تريوا لهم كعب تقلالي تتهم قفيحين درجة تزوج حقفالنا ترجع زبالتي كابتن ودهيله اتي ناصنت زمصه تغادلاي ناصنت زمصه طراي زيكونس لولاونت زو حسه تغادلاي كساب لومي دخيمه يبلن كساب تازلات روح كساب تازلات تنفاس ابزخونه داغم هنصاو سرحات نعزبلنا اتي زياده زعزز وكا زياده زحقس جن ورث توارارس كوينو اتم ካብ ዝተፈላለዩ ኮሌጃት ኤርትራ መጽኦም ጽንበርኩም ዘለው ካብ ዓዲ ሃሎ ከይተርፈ ኣብያተ ትምህርቲ ተማሂሮም ኣብዚ መጽኦም ዘለው ክትገልጸለይ ፀንሕካ ኣዝዩ ዘተባብዕ ስራሕ ይሰርሐለው ብሓፈሻ እቲ ናይ መስራሕ መንፈሶም እቲ ናይ ምህናጽ መንፈሶም እቲ ዝተማሃርዎ ናይ ምትርጓም መንፈሶም ብናትካ ገምጋም ትዕዘብትካ ከመይ ያሎ እዞም ዝርያታት እዚኦም ብጣዕሚ ዝድነቑ እዮም ብመንፅርቲ መንግስቲ ኣብ ልዕሎም ዝገበሮ ወፍሪ እዚኣቶም ከዓ ብግብሪ ኣፀቢቖም ፈርዮም كم سلزم هنا قا نزخنا ولاد أنا أتصبيهم كفتهم بقيهم الله سلزي تتقدر لا كم تزول كاندي ساعة مودة تخسب تزلاتو نيجي زورنا عقمي دخيمة زبها اللجر يسرحني حلاف النوت يكونن حلاف النوت حضرنا يكونن سواء كفيلو زمت أنا نتن هجرني نزي حضر زين زي حلاف النوت زين تسكيمو كأسالي بزي مسلكاي بزي تخونا خنا عينت دخيمة مبال كقصر سلزلو نظام كنبلون تقنعنا سبات كا بوعد تكاتي كساب كوينهم أصبيهم نتبوتات زمزقو كعرف يبلون ناتاتهم كم تقنبلون تقنعنا بقيع ميمي جن زيادة تمكره حتى تمكره ورسوس لزلو بتمكره أخذ الرعوس لزلو مزي بس حمد زلو درجة بكل انتنهم حلاف النتاويان كونوا سلزلو زي زيادة أم سجار أفقدناهم كينو أتسألهم الرح خلالو أتسألهم كره ورس على أتسألهم مهر على كيس الكي كي تحلله كي دخمه كسعر حلاف النسون كديتون ونسل زخانة بتخالق شنا نزي أبقى مثل تخا حجيت سكذا يزيد حلاف النسون إذا حدثي زريات كا كم زخانة بلوت صنعنا زوج وحدات يسانون خانوا صيلهم زي تقوموا ثم وحدات تقوموا كم معك أنا وشركة زقلت ون سلزي كونه ثم زبزحو زبغعو ساتهم سلزي خانوا ثم مرآن أمنته نزيعتهم من حروسيتنا كم تخانوا بلوت صنعنا أزيم بقعاتهم زعقوا سباتهم حتى ربع تقلال مالك ودهيله ساعتكم كاب صراحه ديغاتات وديوكم زازيمكم نابز كباب زختنقص اصلهم ويو نابكال تمساسل صراحه تنقص اصلهم استفعل بدهوتات يغاطميو حدا زيت فلطو كاني صنحيل كا زيت غمته بدهوتات يغاطم كانديو ابز سميناو بحري صراحه صرغيا مسمصاهم بدو كوين زرخفكم اصغامي كوينو مدحر زوصاكمون وي كا زبدهكمون صراحه انتاي مزغانتي أقدمها بلغة أوسط أنا حكونتي بدهتات سبحان أنكر قرص مرتي زي أزي صدف قرص مرتي نزي أبقمت اتخاذ حجي تماشينات أبزخة تصرحه لها كبدت على تطح بايتا يدليو خنبل الحريلاسي تا خنبل
حاسبك ويتعطشك غزي رخيبك ختمل سايتخلنا كمبل الحر كينا موداتا نزف قمتي خا حجي صنكرنت الله بأتقلال ግን ቀጻሊ ጥንቃቄ ኣሎ ቀጻሊ ብዘተኣማምን መንገዲ ክሰርሕን ክኸይድን ክፍጽሞን ከም ዘሎ ኣብ ምግባር ነቲ ዝፍጽም ዘሎ ኣካል ኣጎድኑ 24 ሰዓታት ዋላ ንእሽተውን ፍንትታይ ትብልና ፈሚልታትና ተመላላኻ ስለ ዝኸይድ ብዙሕ ኣሸጋሪ ተባሂሉ ዘጋጠመና ነገራት የለን ምናልባት ናይ መኪና ምግልባጥ ሓደጋታት ገለ ዘጋጠመ ነይሩ ብዝሓለፈ እዋናት ናይ ፍረዶ ናይ ፍሬኖ ናይ ገለ ዘምፅኦ ሳዕቤናት በኣጠቃላሊ ክትሪኦ ከለካ ኣብቲ ማሽነሪ ኣብቲ ተሽከርካሪ ኣብቲ ኩሉ ነዚ ስራሕ እዚ ኣብ ምስላጥ ዝስለፍ ወይ ዝተሰለፈ ባእታታት ብዙሕ ብፍሉይ ብሽግር ዘጋጥመና ነገራት ኢልና ንገልጾ የለን እቲ ዘጋጥመና ብድሆታት ኢልና ንገልጾ በስ ኣዚ ከመይ ጌርና ኢና ነዛ ጎበዛ ክንሓኽራ መወዳእታ ማሽናት ከዓ ናብኡ ክንሰቅልን ማሽናት ተሰቂለን ከዓ ከመይ ጌረን ናብ ጥጥሕ ይሮ ኢልና ኣፀቢዖና ንሓስበሉ ኣብ መወዳእታ ከዓ ፍትሓት ናምፃና እናተባላሓትና እንፈትሖ ነገራት እዩ ካብዚ ወፃኢ ግን ፍሉይ ዘሸገረና ነገራት ኣለ ተባሂሉ ክግለጽ ይከኣል የለን እዚ ፅርግያ እዚ ንኣብነት ፅርግያ ሰረጅቃ ሸባሕ ሰንጢቑ ዝወርድ እዩ ናብ መትከል ኣብየት ዝሕወስ እዩ ክህነፅ እንከሎ ንስለ ህንፀት ተባሂሉ ኣይኮነን ተሃኒፁ ናይ ነዊሕ ጠመተ ናይ ነዊሕ ራእይ ስለ ዘለዎ እዩ መንግስቲ ነዚ ሃኒፁ ዘሎ ብቐጥታ ጋሕቴላ ክትሕወስ ንሸባሕ ክትሕወስ ጎላጉል ስዕብ ኣሎ ናይ ሕርሻ መሬት ኣሎ ፅባሕንኩ ኣብ ቁጥባዊ ስምራቱ ኣዝዩ ዓብዩ ልዕሊ ዝኾነ ይኹን ግን ናይ ቱሪዝም እዩ ቀድመ ብልካ ጠቂስካለይ ነርካ ብዛዕባ ናይዚ ከባቢ ቱሪዝም ሰማዕትና ነዚ ኣይፈልጥዎን እዮም መብዛሕትኦም ምክንያቱ ሰሜናዊ ባሕሪ ክበሃል ተዘይኮይኑ ሰሜናዊ ባሕሪ እንታይ እዩ ኣይፈልጥዎን እዮም ክሳብቲ ዘቤታዊ ቱሪዝም ማዕቢሉ ሰብ ናብ ዝመፅኡ ዑደት ዝገብር ግዜ ክወስድ ይኽእል ይኸውን ብሓፂር ግን ኣብ ዓይኒ ቱሪዝም እዚ ከባቢ እዚ ከመይ ትግምግሞ ብከመይ ትፈልጦ ንዓኻ ኸ ናባት ቀደም ትፈልጦ ትኸውን እንዲኻ ግን ዘሕደረልካ ተመስጦ እዚ ከባቢ እዚ ማዕረኽ እንደ ብዝርዝር ገለፀለይ ከምቲ ዝበልካዮ እንዲ እቲ ኣገዳስነት ናይዚ ፅርግያ እዚ ካብቶም እዚኦም ወሰንቲ ዝበሃሉ ፅርግያታት ናይ ሃገርና ሓደ ምናልባት ምስ ቅርፂ መሬት ምስ ተታሒዙ ዝፀንሐ መደብ እና ዓበይቲ መኪና ከም ዝኸደኦ ተገይሩ ኣይገፍሐን ብዝኾነ ሕጂ እዚ ቀዳማይ ገጽ ዕራያ ከም ዝገበርና ተቐይስና ኣለና ኣብ ዝመፅእ ግን ብዝሰፍሐ ብዝተኣማምን ደረጃ ንነዊሕ ግዜ ኣገልግሎት ክህብ ምእንቲ ብዘተኣማምን መንገዲ ንምህናፁ ዝተታሓዘ መደባት ኣሎ ብኣጠቃላሊ ረብሕኡ ክትሪኦ ከለካ ግን ከምቲ ባዕልኻ እውን ዝጠቐስካዮ እዩ ንምብራቃዊ ጎላጎል ክትንቀሳቐስ ካብ መስመራ ዝሓፀረ መስመሪ ምብራቃዊ ጎላጎል ዘለዎ ኣገዳስነትን ኣድላይነትን እውን ቀሊል ኣይኮነን ሃብታም ከባቢ ምህርቲ ዝሕፈሶ ከባቢ ዋሓይዝ ናይ ምብራቃዊ ክፋል ናይ ኤርትራ ዝድቅሶ ከባቢ እዚ ኣፀቢቃ ክትረብሓሎን ናብ ረሕባኻ ከተማዕበሎን ክትቅይሮን እንድሕር ክኢልካ ቀሊል ምንጭእቶት ኣይኮነን ቀሊል ረብሓታት ኣይኮነን ንህዝብና ኣፀቢቑ ብዝዕግብ መንገዲ ምንጪ ኮይኑ ከገልግልን ክዕግብን ዝኽእል ከባቢታት እዩ ጥራሕ ዘይኮነ ንሰሜናዊ ክፋል ናይ ሃገርና እውን ምትሕሓዝ ኣለዎ እዚ ብኣጠቃላሊ ክትሪኦ ከለካ ክሳብ ዝረሓቐ ክሳብ ጫፍ ኔኖ ገፅካ ገምገም ቀይሕ ባሕሪ እውን ዘላግብ መላጉበይ ስለዚ መርሳታት ኣሎ ኣብ ግዜን ኣብ መፅአን እውን ድሕር ኣፀቢቑና ዓረን እናተሃንፀን ከይዱ እዚ መርሳታት እዚ ብዚ መስመር እዚ ብምትሓዝ ኩሉ ዓይነት መሳለጥታት ኩሉ ዓይነት ተኽእሎታት ኩሉ ዓይነት ኣገልግሎታት ክህብ ብቕዓት ዘለዎ መስመርን ፅርግያን ስለ ዝኾነ ኣገዳስነቱ ቀሊል ኣይኮነን በዚ መንፅር ክንሪኦ ከለና ታሕቲ ገፁ مستعب مسمر يرخب ولا نحر كم زخن بلاد نحنا تصبيغو ببقعت كل زغودلو نغرات كم زمالا نحر تغيرو كم ورودي حدا مسمر كتغبرو تخيلها حدا عب مسمر تاي قدم مسمر كم دايبو كتقوملو تخيلها كل عينه تخلطات الله كل عينه بلجات زلو مسمرن كبابن ስለዝኾነ نزب قمت اتخا توريزم الله كالي ربحات الله كل نغرات ኣብዚ መጽኻ ኣነ ከምውልቀ ቀደም ፈልጠ ከም ተኽትብሎ ጽናኻ ኣብ ግዜ ቃልሲ ፈልጠ ኣብ ግዜ ኩናት ፈልጠ ኣብ ግዜ ሰላም ካ ሕጂ ይርየሎ ሕጂ ካብቲ ናይ ቀደም ኣፀቢቑ ዝተፈለየ ሕጂ ብዚ ክትሪኦ ከለኻ ብኾፍካ ብምርኣይ ብምዕዛብ ብተስተማቕሮ ኩሉ ዓይነት ኩናት እተዓግቦ ዝፈጥረልካ ዕግበት ቀሊል ነገር ኣይኮነን ስለዚ ሓደን ኣዝዩ ፍሉጥ ከዓ ፍሉጥ ዝኾነ ቀጠልያ መሬት ብዱር ዝተሸፈነ ከባብና ከባቢ ናይ ኤርትራ ስለ ዝኾነ بأتقلالي أنا ملؤون يكون أنت مجلسي زعبة ربحات له
መስመርን ከባብን ምዃኑ ብኣጠቓላሊ ክንገልጾ ንኽእል ማለት እዩ ተልእኾኻ ፈጽም ኣይትገደስ ብዝተረፉ ግቡእካ ግበር ኣይትጸባጸብ ዝተዓንቀፉ ሰኩም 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 ንጻይ ምስ ሓለፍካንዩ ዕረፍቲ ግዴኻ ፍጠር መልክዐኛ ክረምቲ حجي خنابي ምናልባት ቅድም ኣብዚ ነርና ድሓርና ተኸድና ብድሕሪና ኣብዚ መጽና ሕጂ እውን ዝሰሜናዊ ባሕር ዳርጋ ናብ ምጥቕላል ገጽኩም ከም ትኸዱ ዘለኹም ዝጽርግያ ተረፈኩም ተሎ ውሑዳት እንዲሁ ሕጂ ኸናበይ ሕጂ ብዓብይቲ ብሕጂ ዝዕመም ዕማማት ክንጽር እዩ ነዚ ሃሚሙ ዘሎ ሕጂ ቀዳማይ ገጽ ኢና ሰሪሕና ዘለና ንና ንብል ዘለና ነቲ ዝሃመ ብዝደልደለ መንገዲ ብኮንክሪት ጌርካ ብካልእ ዝደልደለ ጌርካ ንምህናፁ እንድሕር ኮይኑ እቲ መደብ ምናልባት ኣብ ቀጻሊ ዝንጽር እዩ ንምህናፁ እዩ እቲ ዕላማ እዚ ክጸናሕ ይኽእል እዩ ክሳብቲ ካልእ ተታሒዙ ዘሎ መደባት ዝበሃል ውሳነ እንድሕር ኣሎ መወዳእታ እውን ኣብቲ ካልእ ቀጻሊ ክንከይድ ኩሉ ግዜ ከምቲ ትርዳእ እዩ ኩሉ ግዜ ናብቲ ውዑይ ኣሎ ዝበሃል ከባቢታት ብንጥፈት ክፍጸም ኣሎ ዝበሃል ቦታታት ኣድላይነታት እናረኣኻ ሙግያይ ጥራሕ ብዘይ ምስልካ እዋ ሕጂ ከምቲ ኩሉ ግዜ እንብሎ ትመንእሰይ ምስኻይ ዘሎ ትዝሃንፅ ዘሎ ምስኻይ ዘሎ ኣብ ካልእ እውን ተመሳሳሊ ስራሓት ዝሃንፁ መንእሰያት ኣለዉ ኣብ ፅርግያ ጥራይ ዘይኮነስ ኣብ ካልእ ስራሓት እውን በዚ ኣጋጣሚ እዚ ሎሚ ንኻልኣይ ግዜ ንረኸብ ኣለና እንታይ መልእኽቲ ተመሓላልፎ ኢለካ ዘመሓላልፍካ መልእኽቲ ንቅድሚ ሕጂ ኸ እንታይ ተመሓላልፎ መልእኽቲ ኣሎ ብፍላይ ነዚ መንእሰይ ወለዶ ኣነ እዚ መንእሰይ ወለዶ እዚ ዘመሓላልፎ መልእኽቲ እንተልዩ ኩሉ ግዜ ሃገርካ ብኩሉ እንትኑ ሃገር ክትከውን ብቃዕቶ ክትከውን ክሰርሕ ክትፅዕር ኩሉ ዓይነት ዋጋታት ክትከፍል ምስ ትኽእል ጥራሕ ሃገር ኢልካ ክትኣምን ሃገር ክትህሉ ከተረጋግጽ ትኽእል ሃገር ምስ ረጋገጽካ ሃገር ምስ ሃለወ ኩሉ ቶም ዝድለዩ መጻኢታት ምዕባለ ድዩ ካልእ ዕድላት ድዩ ካብዚ ተበጊስካ ጥራሕ ክትበፅሖም ክትሓስብ ክትጥምት ዘለካ ስለዚ ንሃገርካ ኩሉ ግዜ ዝኸበረ ዝሕተት ዘበለ ካባኻ ዝከኣል ዘበለ ብዘይ ምብቃዕ ብዘይ ምቁጣብ ብተወፋይነት ምኽፋል ምፍጻም እዚ ምናልባት ኣብ ዝበዝሐ ከምቲ ኣቐድም ኣቢልና ዝበልናዮ ብዙሕ ዘጠራጥር ነገራት ኣይኮነን ውሕዳት ቅርብ ናይ ስንፍና መንፈስ ዘተኣታትው እንተልዮም በዚ ክንብሎ ዝፀናሕና ኩሉ ግዜ ሃገራውነት ዝበሃል ነገር ክጭብጥን ክውንንን ምእንቲ እዚ ንሃገርካ ምግልጋል ሃገርካ ምህናፅ ንሃገርካ ምውሓስ ንሃገርካ ምክልኻል ብኩሉ ካብኻ ዝሕተት ዘበለ ብዘይ ቀልዓለም ምፍጻምን ብዘድምዕ መንገዲ ከዓ ንሃገርካ ቁሩብነትካ ምርግጋፅን ምቕራብን ይሓትት ይብል ኣነ ብኣጠቓላሊ መወዳእታ ማለት ካፒቴን መስፍን ሃይለ ኣዛዚ ብርጌድ 1525 ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ ዘመስግን ክብረት ይሃበለይ የቕኒየለይ ቀኒልና ሕና እውን ብወገንና እዚ መፂኹም ነቲ ኩነታት ነቲ ትርግታን ክውንነትን ናይዚ ከባቢ ኣፀቢቁም ክትፈልጡ እሞ ካብኡ ተበጊስኩም ከዓ ከተቃልሕዎ ምምፃእኹም ንሕና እውን ኣፀቢቕና ነመስግን ዝኸበርኩም ስምዓትና ምስ ኣዛዚ ብርጌድ ጀጋኑ ሰራዊት ልምዓት ካፒቴን መስፍን ሃይለ ኣብ ጽገና ስራሓት ጽርግያ ሰሜናዊ ባሕሪ ኣመልኪተ ዝገበርክዎ ዝርርብ ዝተፈጺሙሎ
نايزي مغسلتا مس أبالات بريجيد حاجوس برهن كسرت أبرهان زي قبر كوعلال حزك قربي كساب شعو سلام عالم سبيبا وكانوس تتحيسو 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 ملكة يا غرمتي